እዚ ፊልም ኣብ ኒውዮርክ ኣብ ሓደ ናይ ማኪና መሸጢ ከባቢ እናሰርሐ ዝርከብ ሓደ ዳን ዝተባሃለ ሰብ እናርአየና እዩ ዝጅምር። ኣብቲ ግዜ እውን ማኪናታት ብምሻጥ ዝፍለጥን ዝሳኸዐሉን ዓይነት ሰብ እዩ ነይሩ። ኣብ ሓደ መዓልቲ ድማ ሓላፊኡ ነቲ ናይ ካምፓኒ ዌብሳይት ፎቶ ሓቢሮም ንኽለዓሉ ይሓቶ። እንተኾነ ግን ዳን ምስ በዓልቲ ገዝኡ ዝተመርዓሉ መዓልቲ ዘኽብርዎ ዕለት ስለ ዝነበረ ንሎማዓንቲ ከምዚ ክገብር ከም ዘይኽእል ተዛሪቡ ገዲፍዎ ይኸይድ። ዳን ዕጉስን ኣብ ገዝኡ ውሽጢ እውን ንዝስርሑ ስራሕቲ ብስነ ስርዓት ዘካይድ ሰብ እዩ ዝነበረ። ኣብ ገዝኡ ምስ በጽሐ ከዓ በዓልቲ ገዝኡ ጀሲካ ተቐበሎ። እቶም ሰለስተ ደቁ እውን ኒና፣ ካይልን ማክስን እዮም ዝበሃሉ። ኣብቲ ሰዓት እውን ጀሲካ ምስ ኒና ናበይ ዓይነት ኮሌጅ ክኽተኣትዊ ብዝብል ኣብ ሞገት ውሽጢ እየን ነይረን። ኒና ኣብ መጀመርያ ኩነታት ብናይ ጋዜጠኛ ስራሕቲ ምስራሕ ስለትደሊ ናብ ናይ ሂንዲ ዩኒቨርሲቲ ናይ ምኻድ ሓሳብ እዩ ነይሩዋ። እንተኾነ ግን ሕጂ ብዝረኸበቶ ሓድሽ ናይ ወዲ ኣፍቃሪ ምኽንያት ንሱ ናብ ዝነበረሉ ዩኒቨርሲቲ ምእታው ስለትደሊ ሓሳባ ቀይራ ናብ ካልእ ዩኒቨርሲቲ ንምእታው እያ ሓሲባ። ካብኡ እውን ጀሲካ ንዳን ንጓሎም ኒና ንኸዘራርባን ሓሳባ እውን ንኸቐይራ ትዛረቦ። ዳን ከዓ ንኒና ካብ ዘዘራርባ ንድሓር ምስ ጀሲካ ኮይኖም ውፅእ ኢሎም ክዘናግዑ ስለ ዝደለዩ ካይል ንማክስ ከጻውቶ ይዛረቦ። እንተኾነ እውን ግን ካይል ዝኸደ ቦታ ከም ዘለዎ ብምዝራብ ነዚ ትእዛዝ ኣይተቐበሎን። ስለዚ ከዓ ነቲ ቆልዓ ማክስ ናይ ምጽዋት ሓላፍነት ናብታ ዓባይ ሓፍቱ ኒና እዩ ዝዓርፍ። ንሳውን በዚ ዝተቆጠዐት እያ ትመስል። ናብቲ ናይ ኣፍቃሪኣ ዘለዎ ዩኒቨርሲቲ ከይድካ ናይ ምምሃር ሓሳባ እውን ክሳብ ሕጂ ግዜ ኣይቀይረቶን። ኣብቲ ድሓር ካይል ንሰሚር ዝተባሃለ መሓዝኡ ከይዱ እዩ ዝረኸቦ። ናይ ጉጅለ ዕዮ ክሰርሕ ኢሉ እኳ እንተወፀ ኣብዚ ሕጂ ሰዓት ግን ኣብቲ ናይ መሓዝኡ ገዛ ናይ ኦንላይን ጌም እናተጻወተ ከም ዘሎ እዩ ዘርእየና። ካይል እውን ጌም ዝጻወተሉ ቦታ ንሰሚር ሰልድ እናኸፈለ እዩ ናብቲ ገዛ ዝኣቱ ዝነበረ። ብዘደንቕ መልክዑ ኣብቲ ኢንተርኔት ካይል ፌመስ ጌመር እዩ ዝነበረ። ኪድ ቦይ ብዝብል ስም እውን እዩ ዝፍለጥ። ናብ ዳንን ጀሲካን ምስ እንኸድ ናብ ሓደ መዘናግዒ ፓርክ ከይዶም እዩ። ጀሲካ እውን ብናይ ዳን ዝተጻበበ ግዜታትን ስራሕ ጥራሕ ዝብሉ ሓሳቡን ኣይፈተወትሉን ነይራ። ኢሉ እውን ኩሉ ቤተሰቦም እውን ሒዞም ካብዚ ከባቢ ወፂኦም ንውሕድ ግዜ ቫኬሽን ንኽገብሩ ትዛረቡ። ከምኡ ኢላ ብምዝርራባ ድሕሪ ምእማና እውን ኣብ መወዳእታ ይሰማምዑ። ጀሲካ ድማ ስለዝተሰማምዐ ብጣዕሚ ትሕጎስ። ኣብዚ ሰዓመቶ ሰዓት ግን ኣብቲ ፓርክ ውሽጢ ብዝነበሩ መናእሰያት ንሃቶም ፎቶ የልዕሉ። ዳን ከዓ ልክዕ ነዚ ምስ ረኣየ ነዚ ዘልዕልዎም ፎቶ ብቕልጡፍ ንኸድምስስዎ ይዛረቦም። እንተኾነ እውን ግን እቲ ሓደ እኳ ደኣስ ንዕኡ ንኸቆጥዕ እቲ ዝሰትዮ ዝነበረ ጁስ ናብ ርእሱ ይፍስሰሉ። ዳን ግን ምስኣቶም ካብ ዝበኣስ ገዲፍዎም ክኸይድ እዩ ዝመረፀ። ኣብ ቀጻሊ መዓልቲ ጀሲካ ኣብ ናይ ጂም ገዛ ቦክስ እናተለማመደት እያ ትርከብ። ኣብ ውሽጣ ዝነበሩ ፍርሒ እውን በዚ ጌራ እያ ተውፅኦ። እናተለማመደት ኣብ ዝነበረትሉ ሰዓት ግን ሃንደበት ኣብ ጎና እትሰርሕ ዝነበረት ጎያን ዝተባሃለት ጓል እያ ዝሃረመታ። ኣብቲ ሰዓት እውን ይቕሬታ ኣብ ዝሓተተትሉ ግዜ ግን ብሓንሳብ ክዕድላ ይጅምራ እሞ እዚ እውን ብዝገበረቶ ኣብ መንጎ ተቆጢዓ ከም ዝነበረት ትዛረባ። እዚ ቁጣዓ እውን በዓል ገዛኣ መብዛሕትኡ ግዜ ኣብ ስራሕ ስለ ዘሕድፎን ንቤተሰቡ ክንድቲ ዝኣክል ግዜ ክህብ ዘይምኽኣሉን እዩ ዝነበረ። ንእሽተይ እውን ድሕሪ ምዝርራብን ጓይን ኣብ ናይ ቱር ጋይድነት ትሰርሕ ስለ ዝነበረት ናብ ኤርፖርት ክትከይድ ስለ ዘለዋ ብቕልጡፍ ትለዓል። ቅድሚ ምኻዳ ድማ ንጀሲካ ስልኪ ቁጥራ ትህባ። ዝኾነ ዓይነት ናይ ቫኬሽን ጉዕዞ እውን ክወፁ እንድሕር ዳኣ ደልዮም ናብኣ ምድዋል ከም እትኽእል እውን ትዛረባ። እዚ ከምዚ ኢሉ እንከሎ ዳን ነቲ ንእሽተይ ወዲ ማክስ ብምሓዝ ኣብ ሱፐርማርኬት ውሽጢ ዝተፈላለዩ ኣቑሑት ይዕድግ። ብሃንደበት ግን ዘይተፈልጡ ሰባት ኣብኡ ጉድኣት ንኸብፅሕሉ መጥቃዕቲ ይጅምሩ። ዳን እውን ዝነበሮ ዓቕሚ ኩሉ ብምጥቃም ካብኣቶም ዓርሱ ከድሕን ክኢሉ እዩ። ኣብኡ ዝነበሩ ሰባት እውን ብብቕዓቱ ይድነቑ። ንሱ ግን ምስ ኣሰነፎም እቲ ዝዓደው ኣቕሓ ሒዙ ካብኡ ይወፅእ። ኣብ ገዝኡ ምስ ኣተወ ድማ ኣብቲ ታሕቲ ኣስካላ ሓቢእዎ ዝነበረ መሳርሒ የውፅኦ። ካብኡ እውን ናብ መሓዝኡ ኣውጂ ይድውል። ንዕኡን ንቤተሰቡን ዝኾነ ሓድሽ መንነት ንኽምስርተሉን ንኸውፅኣሉን ይሓቶ። ብዙሕ ከይጸንሐ ዳን ንማክስ ናብቲ ናይ ኒና ቤት ትምህርቲ ሒዝዎ ይኸይድ። እዚ ክፍሊ ናይ ጋዜጣ ኤዲተራት ዝርከብሉ እዩ ነይሩ። እንተኾነ እውን ግን ኣብኡ ሓቢሮማ ዝነበሩ መሓዙታ ንሳ ቅድሚ 3 ወርሒ ከም ዝኸደት ይዛረብዎ። ኢሉ እውን ናብቲ ናይ ቤት ትምህርቲ ሜዳ ብምኻድ ተዝደልያ ክረኽባ ከም ዝኽእል ትዛረቦ። ዳን እውን ልክዕ ንጓሉ ኣብ ዝረኸባ ሰዓት ናይቲ ናይ ጋዜጣ ቤት ትምህርቲ ምቁራፃ ንምንታይ ከም ዘይተዛረበቶ ይሓታ። ልክዕ ከምኡ ግን ተቆጢዓ ዝነበረት ኒና ንሳ እቲ ጉጅለ ዝገደፈትሉ ኣቦኣ ዝፀሓፈቶ ኩሉ ዘየንብበላ ከም ዝነበረ ምዃኑ ትዛረቦ። ካብኡ ድማ ንኒና ሓቢራቶ ንኽትመጽእ ድሕሪ ምዝራቡ ንኬይል እውን ኣብቲ ዝመሃረሉ ይደልዮ። እንተኾነ ግን ንሱ እውን ከም ዘየለ ስለ ዝተዘረቦ ኣብ ናይ መሓዝኡ ገዛ ብኦንላይን ጌም እናተፃወተ ይረኽቦ። በቲ ኩነታት እውን ድሕሪ መወጥዑ ኣብ መወዳእታ ናብ ማኪኑ ሒዝዎም ብምኻድ ካብኡ ተላዒሎም ይኸዱ። ንኹሎም ደቁ ድሕሪ ምእካቡ ኣብ ሆስፒታል ውሽጥና ሰራሕትን እትርከብ ጀሲካ ንምርካብ ከዓ ይኸዱ።
ንሓደ ቫኬሽኑን ናብ ላስ ቬጋስ ምኻዶም ተኸቲሉ ዝመጸሉ ከዓ ንኽወስዳ ከም ዝኾነ ይዛረባ። እዚ ከምዚ ኢሉ እንከሎ ግን ሓደ ጸሊም ማኪና ናይ ዳን ምስ ቤተሰቡ ዝነበረት ማኪና ክከታተል ይጅምር። ዳን ከዓ ልክዕ ነዚ ምስ ረኣየ ነቲ ዝከታተሎም ዘሎ ማኪና ንክሕብኦ ይፍትን። ንቤተሰቡ እውን ወላ ሓንቲ ዓይነት ነገር ከይተዛረበ ነቲ ማኪና ግን ብቕልጡፍ ምዝዋር ይቕጽል። ነቲ ማኪንኡ ድማ ናብቲ ናይ ስራሕ ቦትኡ ድሕሪ ምጽግዑ ኣብቲ ናይ ማኪና ታሕቲ ተቐሚጥሉ ዝነበረ ናይ መከታተሊ መሳርሒ የውጽኦ። ብሕብኡ ነቲ መሳርሒ ዳን ናብቲ ሓቢርዎ ዝሰርሕ ሰብ ናብ ማኪንኡ ይሓብኦ። ነቲ ማኪና ከዓ ክፍትነሉ ድሕሪ ምዝራቡ ኮይኑ ግን ነቲ ማኪና ብቕልጡፍ ክዝወር ከም ዘለዎ ይዛረቦ። ኣብታ ጸላም ማኪና ዝነብሩ ሰባት ድማ ቅድሚ ሕጂ ይከታተልዎ ከም ዝነበረ ብናይ ጂፒኤስ መከታተሊ ናይ ዳን ማኪና ምክትታል ይቕጽሉ። ተኾነውን ግን ተሸዊዶም ነቲ ናይ መሓዝኦ ማኪና እዮም ዝከታተሉ ዝነበሩ። እቲ ኩነታት ናብ ጽቡቕ ቦታ ድሕሪ ምቕያሮም ዳን ናብ ላስ ቬጋስ ዝነበረ ጉዕዞ ምስ ቤተሰቡ ይቕጽል። ጀሲካ ከዓ ነቲ ቫኬሽን ኣመልኪቱ ብሞባይላ ፎቶ ተላዒላ ክትለቀሉ ኣብ ዝነበረ ሰዓት ዳን ናይ ኩሎም ቤተሰቡ ስልኪ ብምውሳድ ናብቲ ደገ ገጽ ይድርብዮ። ኣብቲ ዝዘናግዑሉ ሰዓት እውን ዋላ ሓደ ስልኪ ከም ዘይጥቀም እኳ ደኣስ ኣብቲ ጉዕዞ ብዕላል ክቕጽሉ ከም ዘለዎም ይዛረቦም። እቲ ሓቂ ግን እቶም ሰባት ነቲ ስልኮም ተጠቂሞም ንኸይከታተልዎም ንምግባር እዩ ነይሩ። ናብ ሓደ ቦታ ድሕሪ ምብጻሖም ዳን ማፕ ናብ ዝረኽብሉ ቦታ ይኣቱ። ተኾነ ግን ኣብኡ ዝሰርሕ ዝነበረ ሰራሕተኛ ዳን ብክሬዲት ካርድ ክኸፍል ድሌቱ ስለ ዘይነበረ ንክህቦ ፍቓዱ ኣይነበረን። ኮይኑ ግን ኣብ መወዳእታ ተወሳኺ ሰሊክ ከም ግቦ ሂቦ እሞ ነቲ ካርታ ተቐቢልዎ ይወፅእ። ብዙሕ ከይጸንሑ ከዓ ጉዕዞኦም ይቕጽሉ። እንተኾነ ግን ኣብቲ መጀመርያ ስልኮም ለሚዶም ስለ ዝነበሩ እቲ ኩነታት ንእሽተይ ኣጭኒቕሎም እዩ ዝነበረ። ኮይኑ ግን ኣብ መወዳእታ ሕድሕዶም ምድራፍን በቲ ጉዕዞኦም ምሕጓስን ይጅምሩ። ናብ ሓደ ገዛ እንትንምለስ ማካፌሪ ዝተባህለ ሰብ ነቶም ሰለስተ ኣባላቱ ሒዙ ብምምጻእ ንዳንን ቤተሰቡን ኣብቲ ገዛ ይደልዮም። ኮይኑ ግን ክረኽቦም እውን ኣይከኣለን። ዋላ ሓንቲ ቦታ ክሬዲት ዝተጠቐምሉ ኩነታት ስለ ዘይነበረ ንዕኦም ንክረኽቡ ከቢድ ይኾኖም። ነዚ ተኸቲሉ ማካፌሪ ነቶም ኣባላቱ ናይ ዳን ቤተሰብ ናብ ዝእቱ ኣትዮም ንክረኽብዎም ይዛረብ። ምናልባት እውን ዳን ነቲ ልክዕ መንነቱ ንቤተሰቡ ከም ዝተዛረበ ይሓስብ። ዳን ከዓ ናብ ሓደ ሆቴል ኣብ ዝበፅሓሉ ሰዓት ግን ከይል ምስ ሓንቲ ጓል ፎቶ እናተላዓለ ምስ ረኣዮ ኣብቲ ሆቴል ናይ ምጽናሕ ሓሳቡ ሙሉእ ንሙሉእ ይገድፎ። ንሳ እውን ኣብ ሶሻል ሚድያ ስለ ዝዝርግሖ እዩ። ንቤተሰቡ ከዓ በዚ ከም ዝኸዱ ድሕሪ ምዝራቡ ኩሎም ኣብቲ ጉዕዞ ድቃስ ይመጾም። ብዙሕ ከይጸንሐ ብሞተር ሳይክል ዝመጹ ዝነበሩ ናይ ማካፌሪ ሰባት ንዓኣቶም ምክትታል ይጅምሩ። ዳን ከዓ ነዚ ምስ ረኣየ ናይቲ ማኪና ናይ ደርፊ ድምጺ ይውስኸሉ። ኣብቲ ጉዕዞ እውን እቶም ቤተሰቡ በዚ ኩነታት ዝፍጠር ዘሎ ኣይፈልጡን። ኮይኑ ግን እቲ ንእሽተይ ወዱ ማክስ ግን ኣይደቀሰን ነይሩ። ብሃንደ በቲ ናይ ማካፌሪ ሰብ ናብኣቶም ክትኩስ ይፍትን። ኮይኑ ግን ዳን ኣቐዲሙ ይሃርሞ። እቲ ሓደ ከዓ ተመሊሱ ናብኣቶም ኣብ ዝጽጋዓሉ ሰዓት ዳን በቲ ናሃቱ ማኪና ይገጭዎ እሞ ንሱ እውን ኣብኡ ይተርፍ። ኣብ መወዳእታ ድማ ዳን ነቲ ናይ መወዳእታ በዓል ሞተር በቲ ማኪና ገጭዩ መንገዱ ስሒቱ ናብ ካልእ ንክዓርፍ ይገብሮ። ጀሲካ ድማ ዝኾነ ተኩሲ ምስ ሰምዐት ትለዓል። እንተኾነ ግን ዳን ዋላ ሓንቲ ተኩሲ ከም ዘይነበረ ብምዝራብ ነቲ ሓሳባ ይረሳስዓ። ዳን ሙሉእ ለይቲ ስለ ዝዘወረ ናብ ሓደ ቦታ ምስ በጽሐ ኣብኡ ንኽድቅስ ይፍትን። እንተኾነ ግን ክድቅስ ኣብ ዝነበረሉ ሰዓት ኒና ሃንደበት ትለዓል እሞ ንሳ ኣብ ዘይተጸበየቶ ቦታ ዓርሳ ትረኽቦ። ካብኡ እውን ኣቦኣ ክትኸይድ ናብ ዝደለየቶ ዩኒቨርሲቲ ንከብጽሓ ትዛረቦ። ኣብ ጀሲካን ኣብ ኒና መንጎ ንእሽተይ ምጉት ድሕሪ ምጽንሑ ዳን ኣብ መወዳእታ ንኒና ናብቲ ዝደለዮ ዩኒቨርሲቲ ንምውሳድ ይውስን። ኣብቲ ናይ ዩኒቨርሲቲ ካምፕ ከዓ ኒና ምስ ከይል ካብ ቤተሰቦም ቅድም ኢሎም እናኸዱን ከለው ከይል ንኒና ቤተሰቦም ናሃታ ፍቃድ ዝነበረ ትሬይለር ሕጂ ጸባይ ምቕያሩ ስዒቡ ቤተሰቡ ምስኡ ንኸይትኾን ዝደለየሉ ምኽንያት ንሱ ክኾን ከም ዝኽእል ይዛረባ። እንተኾነ እውን ግን ምስ ቤተሰባ ናብ ሞገድ ዋላ እንተኣተወት ከም ዝፈትዋ ይዛረባ። ነዚ ስዒቡ ኒና ሓዋ ክሳብ ክንዲ ዝኣክል ብዛዕባ ኣይሓስብ እዩ ኢላ ስለዘይሓሰበት በቲ ኩነታት ትድነቕ። ብኻልእ ገጽ ጀሲካ ምስ ዳን እናዕለሉ ጀሲካ ኣብ ከምዚ ዓይነት ስፖርት ትሳተፍ ከም ዝነበረት ኮይኑ ግን ኣብ እግራ ብዝበጽሓ ጉድኣት ምኽንያት ሙሉእ ንሙሉእ ንኽተቋርጾ ከም ዝኸኣለት ትዛረብ። ዳን ከዓ ብዛዕባ ናይ ዓርሱ ሕሉፍ ታሪኽ ክዛረብ ደልዩ እኳ እንተነበረ ኮይኑ ግን ሃንደበት ንሓደ ሰብ ይርኢ እሞ ይዛረቦ ዝነበረ ይቋርጾ። እቲ ሰብ እውን ኣብ ኢዱ ሓደ ሳንዱቕ ይሒዙ ነይሩ። ናብቲ ሰብኣይ ድሕሪ ምኻዱ እውን ከዘራርቦ ጅምር። እቲ ሰብኣይ እውን ጀርመናዊ ዝኾነ ናይ ቢዝነስ ሰብ እንትኾን ኮይኑ ግን ናብ ዝወዱ ንኽደሊ እዩ ዝመጸ። ልክዕ ናብቲ ናይ ላቦራቶሪ ቦታ ምስ በጽሖ ግን ዳን ናይቲ ሰብኣይ ታሪኽ ከኣምን ኣይከኣለን። ካብኡ እውን ካብ ናይ ማካፌሪ ኣባላት ከም ዘይኾነ ንምርግጋጽ ብናይ ጀርመን ቋንቋ የዛርቦ። ጀሲካ ከዓ ሰብኣያ ብጀርመን ቋንቋ ስለ ዝተዛረበ ብጣዕሚ ትድነቕ። ኣብ መወዳእታ ድማ ዳን እቲ ሰብኣይ ዋላ ሓንቲ ዝሓዞ ነገር ከም ዘየላ ኣብ ዘርእየሉ ሰዓት ግን ብሃንደበት ካብ ናይ ማካፌሪ ኣባላት ሓደ ዝነበረ ሽጉጥ ብምሓዝ ናብኣቶም ይመጽእ። ዳን ከዓ ናብቲ ላቦራቶሪ ውሽጢ ብምእታው ኣብ መንጎኦም ባእሲ ይፍጠር። ዳን እውን ነቲ ናይ ማካፌሪ ሰብ ኣብ መወዳእታ ይሰንፎ። ብኻልእ መልክዑ ኒና ኣፍቃሪኣ ትሬይለር ናብ ዝርከበሉ ዶርም ትኸይድ። ምስ ካልእ ጓል ስለ ዝረኸበቶ ግን በቲ ኩነታት ትቁጣዕ።
ስለዚ ነቲ ቦታ ገዲፋ ብምኻድ ብቁልጡፍ ትምለስ ድሕሪ ጻኒሒት ኒና ነቲ ጉዕዞ ምስ ዘካይድ ቤተሰባ ብሓንሳብ ንምኻድ ትሰማማዕ ናብ ላስ ቬጋስ ናይ ምኻድ ሓሳብ እውን ነይሩዋ እንተኾነ ግን ኣብ ዝተመለሰትሉ ሰዓት ነቲ ማኪና ንሳ ብምዝዋር ነቲ ናይ ጋዜጣ ትምህርቲ ጉጅለ ገዲፋ ብምውፃእ ይቕሬታ ተሓቶ ኢሉ እውን ግን ናብቲ ቤት ትምህርቲ ምስ ተመለሰት ናይቲ ቤት ትምህርቲ ናይ ጋዜጣ ኤዲተር ብምዃን ናብ ስራሓ ከም እትምለስ ትዛረቦ ብተወሳኺ እውን ዳን ጀሲካ ብዛዕባ እቲ ነገር ዘይምዝርራቡ ስዒቡ ብጣዕሚ ተመስግኖ ድሕሪ ኣብ ኮሎራዶ ምሕዳሮም ኣብ ቀጻሪ መዓልቲ ዳን ናብ ኡጂ ይድውል ናይ ቤተሰቡ ሓድሽ ፓስፖርት ንምቕባል እውን ኣብ ላስ ቬጋስ ንክራኸቡ ይዛረቦ ዳን ኣብ ሬስቶራንት ውሽጢ ኣብ ዝነበረሉ ሰዓት ከዓ ብዛዕባ ሕሩፍ ታሪኽ ንጃሲካ ንምዝራብ ኣብ ውሽጡ እናሓሰበ እዩ ዝነበረ እንተኾነ ግን ካይል ብሃንደበት ካበይ መፂኡ ከይተባሃለ ናብኡ ብምኻድ ሓቢርዎ ኮፍ ይብል ዳን ከዓ ንምንታይ ናይ ኦንላይን ጌመር ንምዃን ድሌቱ ከም ዝሓደረ ይሓቶ ኣብቲ ሰዓት ድማ ካይል ኣብ ናይ ሓቃዊ ዓለም ናይ ዓርሱ ምትእምማን ትሑት ምዃኑ ስዒቡ ኮይኑ ግን ኪድቦይ ብዝተባሃለ ሽም ጌም እንትጻወት ዝስምዖ ናይ ዓርሱ ምትእምማን ብጣዕሚ ልዑል ምዃኑን ብዙሕ ተዓዘብቲ እውን ከም ዘድንቕዎ ይዛረብ ካይል ብተወሳኺ ጌም ምጽዋት ናይ ርእሲ ንቕሓትን ቅልጣፈን ዝደሊ ምዃኑን ይዛረብ ኣብቲ ዝነበረሉ ናይ ጸወታ ቦታ እውን ምስ ኣቦኡ ናይ ምጽዋት ሓሳብ የቕርበሉ እሞ ኣብቲ ጸወታ ከዓ ንሱ ዘሰንፎ እንተኾይኑ ጌመርነት ንኸቋርጾን ንኣቦኡ ግን እንተሰኒፍዎ በዚ መልክዑ ንኸቕጽል ይዘራረቡ ዳን እውን ነዚ ሰሚዑ ድሕሪ ምስ ስምምዑ ናብቲ ናይ መጻወት ቦታ ይኣትዉ ካይል ዘይፈለጦ ነገር እንተነበረ ዳን ብናይ ሽጉጥ ዝተፈልየ ተኽእሎ ከም ዝነበረ እዩ ኢሉ እውን ብቐሊሉ ነቲ ጌም ከሰንፎ ክኢሉ እዩ እዚ እውን ንካይል ዘሕዝን ነገር እዩ ነይሩ ኮይኑ ግን ዳን ብምሕቋፍ ካብቲ ስምዒት ንኸውፅኦ ይገብር ዳን ምስ ቤተሰቡ ኣብ ላስ ቬጋስ ምስ በጽሑ ዳን ናብቲ ናይ ሆቴል ባር ብምኻድ ካብ ኦጂ እቲ ሓድሽ ፓስፖርት ይቕበሎ ብዝቕጽል ከዓ ዳን ብሃንደበት ሓደ ነገር እንተተፈጢሩ ብዝብል ሽጉጥ ኣዳልዩ ጀሲካ ኣብቲ ሆቴል ይጽበያ ቅድሚ ምኻዶም ግን ነቶም ደቆቱ ማዕጾን ዋላ ሓደ ንኸይኸፍቱን ካብ ዝገዛውን ብስሩ ንኸይወጡ ይዛረብ እንተኾነ ግን ካይል ኒና ምስ ማክስ እቲ ሆቴልን ኣብኡ ዘሎ ናይ ጌም መጻወትን ቦታ ንምርኣይ ኢሎም ቤተሰቦም ከይፈለጡ ካብኡ ይወፁ እዚ ከምዚ ኢሉ እንከሎ እቲ ሓደ ናይ ማካፍሪ ሰብ ነንዳን ርእይዎም እዩ ንሓላፊኡ ከዓ ዝርከብሉ ቦታ ይዛረቡ ናብቲ ናይ ጌም ቦታ ምስ እንምለስ ካይል ሬን ዝተባሃለ ሓደ ፌመስ ጌመር ኣብቲ ቦታ ይረኽቦ ነቶም ካልኦት ጌመራት ንክረክብ እውን ሓሳብ ምስ ኣቕረበሉ ብሓንሳብ ናብኡ ይኸዱ ኣብ ሬስቶራንት ውሽጢ ዝርከብ ዳን ንጀሲካ ብዛዕባ ዝሓለፈ ታሪኹም ሙሉእ ንኽዛረባ ይዳሉ ካብ ናይ ጀርመን ብተወሳኺ ናይ ፈረንሳይውን ቋንቋ ከም ዝኽእል ይዛረባ ካይል እውን ሬን ኣብቲ ናሃቱ ቦታ ንኽፃወት ስለ ዝዓደሞ ካይል ከዓ ክፃወት ይኸይድ ይኹን እምበር ሬን ካብቲ ጌም ንኽዓርፍ ዘይኮነስ ንኒና ክላለ ክብል እዩ ከምኡ ዝገበረ ዘይፈለጥዎ ነገር ግን እንተነበረ ናይ ማካፊሪ ሰባት ኣብኡ ተረኺቦም ከም ዝነበሩ እዩ ካብ ርሑቕ ኮይኖም እውን እናተኸታተልዎም እዮም ጀሲካ ምስ ዳን ብኻልእ መልክዑ ድሕሪ ናይ ድራር ሰዓት ናብቲ ናይ ሆቴል ገዛ ይምለሱ ኮይኑ ግን እቶም ደቆም ኣብቲ ሆቴል ኣይነበሩን ኣብ ተመሳሳሊ ሰዓት ሓደ ናይ ማካፊሪ ሰባት ናብቲ ሆቴል ይኣትዉ ኣብ ልዕሊ ዳን ድማ ተኹሲ ይኸፍቱ ዳን ከዓ ዝነበሩ ዓቕቢ ብምጥቃም ናብኣቶም ይትኩስ ካብቶም ናይ ማካፊሪ ሰባት ግን እቲ ሓደ ካቡ ነታ ሰበይቱ ጀሲካ ኣብ ኢዱ ስለ ዘእተዋ ሽጉጥ ንኸቐምጥ ይገብሮ ዳን ከዓ ዝነበሩ ዕድል ተጠቒሙ እቲ ዝሓዞ ካራ ደብሪኡ ኣብ ናይ ኩባ ዓይኒ ይዕርፎ ጀሲካ ነፃ ምስ ገበራ ብቁልጡፍ ናብቲ ናይ ደቃ መደቀስ እንትተኣቱ ንሳቶም ግን ኣይነበሩን ስለዚ እውን ናብቲ ናይ ጌም መጻወትታት እናኸዱ ክደልይዎም ይጅምሩ እንተኾነ እውን ግን ዳን ሓደ ነገር ካብኣ ስለ ዝሓበአ ተቆጢዓ ዘላ እያ ትመስል ተመሊሳ እውን ንዕኡ ክትረኽቦ ከም ዘይትደሊ ትዛረብ እዚ ከምዚ ኢሉ እንከሎ ካይል ናይ ኦንላይን ጌም ስዒሩ እዩ ኣብኡ ብዝነበሩ ሰባት እውን ብጣዕሚ ይድነቕ ብዙሕ ከይጸንሑ ጀሲካ ምስ ዳን ኣብኡ ይበጽሑ ንካይልን ንካልኦት ደቆም ሒዞም ንክኸዱ እዮም ዝመፁ ልክዕ ኣብ ጽቡቕ ቦታ ምስ በጽሑ ዳን ቅድሚ ሕጂ ቀንጻሊ ነፍሲ ከም ዝነበረን ካብቲ ጉጅለ ግን ሃዲሙ ልክዕ ከም ሲቪል ሰብ ኖርማል ህይወቱ ክመርሕ ክብል ናብዚ ከም ዝመፀ ይዛረብ ካብቲ ግዜ ጀሚሩ ግን ብማካፌርን በአባላቱ እናተሃደነ ምጽንሑ ይዛረብ ካይል ምስ ኒና ድማ ነዚ ታሪኽ ምስ ሰምዑ ስለ ዘይኣመኑ በቲ ኩነታት ይስሕቁ ልክዕ ኣብቲ ሰዓት ግን ናብኣቶም ይትኮስ ዳን ከዓ ብቁልጡፍ ንቤተሰቡ ናብቲ ናይ ጌም ቦታ ይወስዶም ናይ ማካፌሪ ሰባት እውን ንኩሎም ከም ዝቐትልዎም ተዛሪቦም እዮም እንተኾነ ግን ዝትኩስዎ ጥይት ኩሎም ንዓኣቶም ዝሃሳ ኣይነበረን እንተኾነ እውን ግን ዳና መወዳእታ ትኹረት ናይ ኩሎም ብምስሓብ ክቐትሎም ክኢሉ እዩ ካብቲ ሓደጋ ንዳሓር ዳን ንቤተሰቡ ትልክዕ ሽሙ ሳም ከም ዝኾነ ይዛረብ ኣብ ሚሊታሪ ውሽጢ ይሰርሕ እኳ እንተነበረ ብናይ ማካፌሪ ተመልሚሉ ናብኡ ጉጅለ ንኽኣቱ ተገይሩ እዩ ብሕጊ ክትንከፍ ንዘይኽእሉ ሰባት እውን ብሓንሳብ ብምዃን ይቕንፅሉ እዮም ነይሮም እንተኾነ ግን ኣብ መወዳእታ ብናይ ማካፌሪ ክፍል ጥራሕ ነቶም ሰባት ንኽቕንፅል ኣብ ዝተገበረሉ ሰዓት ግን ካብኡ ንክሃድም ወሲኑ እዩ እዚ ተኸቲሉ ከዓ ማካፌሪ ንዳን ምድላይ ይጅምር በዚ ምኽንያት እውን ሳም ንባዕሉን ንቤተሰቡን ሓድሽ ፓስፖርት ከዳልወሎም ክኢሉ እዩ እንተኾነ ግን ካይል ምስ ኒና ሳም ህይወቶም ኩሉ ከም ዘበላሸወሎም ብምዝራብ ብጣዕሚ ይቕጥዑ እዛ ብዝሰምዐትሉ ጀሲካ እውን ብጣዕሚ ትቁጣዕ ካብ ዝምርዐው 18 ዓመት እኳ እንተገበሩ ኮይኑ ግን እዚ ምስጢር ክሳብ ሕጂ ብዘይ ምዝራቡ ከም ዘታለላ እያ ሓሲባቶ
ስለዚውን ካብ ላስ ቬጋስ ንዝኸድሉ ጉዕዞ ንምድላው ናብ ጉዋን ትድውል። ጀሲካ ምስ ደቃ ዝኣኽላ ንኹሎም ዝኸውን ናይ ውልቀ ጀት ጉዋን ከም ዘዳለወትላ ምስ ረኣዩ ብጣዕሚ ይስንብዱ። ናብ ውሽጢ ኣብ ዝኣትውሉ ሰዓት ግን ጉዋን ብዛዕባ ናይ ቀደም ኣፍቃሪኣ ኣንድሪ ንጀሲካ ተዕልላ። ሕጂ እውን እናነበረሉ ዝርከብ ኣብ ኒውዮርክ ምዃኑ ትዛረባ። እዛ ብሰሚዕትሉ ጀሲካ ጉዋን ተዕልሎ ዘላ ብዛዕባ ሳም ክኸውን ከም ዝኽእል ትሓስብ። ልክዕ ኣብቲ ቦታ ምስ በጽሖ ግን ጀሲካ ምስ ደቃ ክትወጽእ ክትብል ብሓንደበት ማካፌሪ ናብኡ ይመጽእ። ብዘይተጸበናዮ መልክዑ እውን ጉዋን ምስ ማካፌሪ ብሓንሳብ ትሰርሕ እንትትኾን ናይ ሳም ቤተሰብ እውን ሓሊፋ ንክትህቦ እያ ዘምጸቶ። ማካፌሪ ድማ ንዓኣን ደቃን ዓገይቱ ብምውሳድ ሳም ናብኡ ንኽመጽእ ክገብሮ ይውስን። ኣብቲ ናይ ጌም መጻወቲ ገዛ እውን ንብሕቱ ንኽመጽእ ይዛረቦ። እንተዘይኮይኑ ግን ኩሎም ናይ ቤተሰቡ ህይወት ኣብ ኢዱ ምህላዎም ስዒቡ ሓደጋ ከም ዘብጽሐሎም ይዛረቦ። ዳን እውን ናብቲ ቦታ ምስ በጽሐ ናይ ማካፌሪ ሰባት ግን ናይ ዓርሶም ድሮን ብምጥቃም ናሃቱ ኩነታት ይከታተልዎ እዮም ነይሮም። ዳን ድማ ናብ ውሽጢ ምስ ኣተወ ስፒሮስ ዝተባሃለ ሰብ ይረክብ። ንሱ ከዓ ናብቲ ናይ ማካፌሪ ዘለዎ ቦታ ሒዝዎ ይኸይድ። ልክዕ ናብኡ ምስ መጸ ማካፌሪ ንዳን እንኳዕ ደሓን መጻኻ ይብሎ። ኣብ ዝዘራረብሉ ሰዓት ከዓ እቲ ሓቂ ማካፌሪ ናሃቱ ኣቦ እዩ ነይሩ። ኮይኑ ግን ቅድሚ ዓማውቲ ንዕኡን እትስርሑን ገዲፉ ንምኻድ ብዝሓሰበሉ ምኽንያት ቅድሚ ዓማውቲ ብምኻዱ ኣብ ልዕሊኡ ዝተቆጠዐ እዩ ዝመስል። ካብኡ እውን ማካፌሪ ናብቲ ናሃቱ ሓየልቲ ናይ ቅንጸላ ጉጅለ ተመሪሱ ንኽኣቱ ይዛረቦ። ኮይኑ ግን ዳን ክቕበሎ ኣይከኣለን። በዚ ምኽንያት ድማ ጉዌን ንጀሲካ ክትኩሰላ ይዛረባ። ብናይ ቤተሰቡ ድሕንነት ስለ ዝፈርሐ ድማ ዳን ኣብ መወዳእታ ብናይ ኣቦኡ ሓሳብ ክሰማማዕ ክኢሉ እዩ። ኮይኑ ግን ካብ ሕጂ ንዳሓር ማካፌሪ ንደቁ ኾነ ንሰበይቱ ብዘይንኽእል መንገዲ ይሰማምዑ። በዚ ምኽንያት እውን ማካፌሪ ይሰማማዕ። ፒሮስ ከዓ ንጀሲካ ምስ ደቃ ብሓንሳብ ብምውሳድ ካብቲ ገዛ ይውፅኦም። ኣብ ሊፍት ኣብ ዝነበረሉ ሰዓት ጀሲካ ብናይ ማክስ ዳይፐር ተጠቂማ ነቲ ሰብኣይ ደፊኣ ተውድቆ። ካብኡ ንዳን ከትርፉ ናብቲ ዝነበሮ ገዛ ይምለሱ። ኣብቲ ገዛ ድማ ዳን ጉዋን ዓርሳ ክትሕት ገይርዋ እዩ። ኣብ ቀጻሊ ማካፌሪ ሓደ ጸገም ከም ዝተፈጠረ ይስምዖ። ካብኡ ነቶም ኣባላቱ ንኽዳለዉ ይገብር። ኣብቲ ግዜ እውን ዳን ጀሲካ ናብቲ ናይ ህንጻ ላዕሊ ንኽወጹ ይዛረቦም። ካይል ድማ እቲ ናሃቶም ድሮን ተጠቂሙ ነቶም ናይ ማካፌሪ ሰባት ክከታተሎም ይጅምር። ናይ ማካፌሪ ሰባት እውን ናብቲ ውሽጢ ስለ ዝተመለሱ ኣብቲ ናይ መውጽኢ ማዕጾ ምጽባይ ይጅምሩ። ኢሉ እውን ክወጹ ምስ በሉ ኣብኡ ንኽሕዝዎም ይዝሓሰቡ። ኮይኑ ግን ኣብቲ ውሽጢ ዝረኸብዎ ናይ ማክስ ኣቑሑት ጥራሕ እዩ ነይሩ። ከይሓሰብዎ ከዓ ሓንደበት ሓደ ቦምባ ይትኮስ። ኣብ ተመሳሳሊ ግዜ ዳን ናይ ማካፌሪ ሰባት መቕታል ይቕጽል። ካይል እውን በታ ድሮን ተጠቒሙ ዘለውሉ ቦታ ይዛረቦ ስለ ዝነበረ ብናሃቱ ሓገዝ ንኹሎም ከሰንፎም ክኢሉ እዩ። ኣብቲ ሰዓት ድማ ጉዋን ካብቲ ዓርሳ ዝሓተትሉ ቦታ ትነቅሕ። ማካፌሪ ደው ኢሉ ድማ እቲ ድሮን ስለ ዝቆጻጸሮም ዘሎ ንካይል ክትረኽቦ ይእዝዛ። ናብ ዳን ምስ እንምለስ እቲ ሽጉጥ ናብ ማካፌሪ ገጽ ይሕዞ። ንኣቦኡ እውን ኩሉ ነገር ንኸቋርጾ ይሓቶ። ተኾነ ግን ማካፌሪ ነቶም ኣባላቱ ናብ ወዱ ንኽትኩስሉ ይእዝዞም። ንሱ ከዓ ካብ ኩሎም ጥይት ክሃድም ስለ ዝኸኣለ ካብኡ ይወጽእ። ኣብቲ ናይ ህንጻ መወዳእታ ድማ ጀሲካ ንደቃ ንክሕብኡ ትገብሮም። ናብ ላዕሊ ዝመጽእ ሰብ እውን እንተሃልዩ ንኽትቀትሎ ተዳልያ ትጸንሕ። ካብኡ እንድሓር ድማ ናይ ማካፌሪ ሰባት ነታ ድሮን ስለ ዝሃረምዋ እቲ ዘለውሉ ቦታ ክፈልጥ ኣይከኣለን። ነዚ ስዒቡ መጸገም ዝኾነ ክስተት ይረክብ። ናብቲ ህንጻ እንትንምለስ ጀሲካ ብቐሊል ብጉዋን ተሰኒፋ እያ። ንካይል ምስ ካልኦቶም እውን ንኽትቀትሎም ትፍትን። ነዚ ዝተዓዘበት ጀሲካ እቲ ዕንጨይቲ ናብ ላዕሊ ክትወጽእ ትፍትን። ኮይኑ ግን ስለ ዝተሰብረ ክትወድቕ ክኢላ እያ። ጉዋን ከዓ በቲ ኩነታት ክትሕጭጨላ ትጅምር። ኮይኑ ግን ጀሲካ በቲ ዝተሰብረ በሊሕ ናይ ዕንጨይቲ ተጠቂማ ብምድርባይ ንጉዋን ትቐትላ። ናይ ጉዋን መወዳእታ እውን እዚ ይኸውን። ናብ ዳን ምስ እንምለስ ማካፌሪ ንዳን ክቐትሎ በፂሑ እዩ። ኮይኑ ግን ዝቕድሚ ምግባሩ ምስቶም ቤተሰባ ዝመጸት ኒና ንማካፌሪ ኣባ ሓጎ ኢላ ብምጽዋዕ ጠጠው ንኸብል ትሓቶ። በዚ እውን ንኽተዘናግዖ ስለ ዝኸኣለት ዳን ንኣቦኡ ካሃርሞ ክኢሉ እዩ። እቲ ሓቂ እውን ኒና ከምዚ ዝገበረት ንኣቦኣ ዝሃድመሉ ግዜ ክተመዓራረ ክትብል እዩ ዝነበረ። ኣብ መወዳእታ ድማ ማካፌሪ በቲ ዝገበሮ ኩሉ ገበናት ናብ ቤት ማእሰርቲ ይውሰድ። ኒና ድማ ከምቲ ቅድሚ ሕጂ ሕድማ ዝነበረ ናይቲ ቤት ትምህርቲ ሪፖርተር ክትኸውን ክኢላ እያ። ዳን ብኻልእ መልክዑ ናይ ዓርሱ ናይ ሴኩሪቲ መመኻሪ ቢሮ ክኸፍት ክኢሉ እዩ። ጀሲካ እውን ከምቲ ሕድማ ኣብቲ ቤት ትምህርቲ ናይ ጉያ መሰልጠኒት ክትኮን ክኢላ እያ። ኣብ ናይ ዕረፍቲ ግዜኦም ናይ ዳን ቤተሰብ ናብ ሓደ ቫኬሽን ይዳለዉ። በቲ ናይ ጉዕዞኦም ሕጊ መሰረት ዋላ ሓደ ሰብ ስልኪ ኮነ ካልእ ኣቕሓ ክጥቀም ኣይኽእልን። ኩላቶም ናይቲ ቤተሰብ ግዜኦም ብታሕጓስ ክሕልፉ እዩ ዝገብር። እዚ ፊልም ኣብዚ ይውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።